عزوز سلامتنا تقبلونا إذا يوتيوب channel تعزبتي كم تصنحون نزقوان زدلنا مزيناتات حيزلكم قريبا لخو نمكتالكم بخبر عدم كبرات سمعتي بركز زبالو واناوي ومنات سبر حبريتاتات بناي ساعتات فلالي ناب يوتيوب بهتوز مسدت عنو أقدمو ملأتو يدما نوتيفيكيشن نخبت حكم نزا يوتيوب channel سبسكرايب بمكبار نايدول ملكت متواق أي ترسعوم نابتي واناوي حبريتا مسن سجر أمريكا حدشن حدقنيان وسانة كم زحلفت تتصبتي بيركبالهم The Wall Street Journal لوم كم زتصبتون تدا أخوينو سراويت أمريكا كابز قتلو معالتا تتحيزو نا إيران مراخب كناتن مراخب نقدن أبزلو أبوتا بمولؤم كاب هرمز بزحلفة أمل عالم أبزركبو كل مايات زلوا مراخب إيران كم زهرم أفليت يركبالو نزو سيعبو التخوينات كامت أبو هرمز حليفو نابناي ملا عالم كل مايات كمز سفحة تسامع لهم ازون نملا عالم ابسن بادزت حال خوين لهم ناي دونالد جي ترامب حاده غنيا وسانه سيعبو ابال بارلاما ايران قالبا في نغازيطنياتات مغلص يبمالهم مس امريكا يكاد ابزلو زررب سلام ابو سانه كبصح كم زي قاله ترامب ببوانو سممع يبصح له ولا كتبلو امنم عينت وسانه اي بصحنان ترامب زبلو بملو حساتيو نابز خفأ كينات نمأتاو ندال علنا كبلو افنيا بارلاما ايران تزاريبو مالوم كابزب زحالفه دما بزعبا سراويت امريكا تزاربو سراويت امريكا ازي هابتامي بغنزب كونه بغلبت زتعاتق عابيت تكنولوجياتن زونن والا كواتخنه نحنا غنا بنايت كونات استراتيجينا نامن كبلو قاليبا في تزاريبو مالوم بتخالي وغن سراويت ايران ابلع مراقب هندي تخص كافيتلوم هندي ونحال قطع اسمي علام بزرزر تسمعوا كالي حبريتاون خونيم بريزيدنت امريكا دونالد ترامب اسرائيل كان دواون تسمع مالو ازيوم حالات وقات زلوا ازياز تفليت مشارختي كبلو ناسرائيل نيدو مالو اذن كالوتن زرزر حبريتات تلونا كسا موداتا حبيركمنا تصنحو حبيرنا نكتاتل بفلمام سراويت يونايتد ستيتس اب زقصلو معلتات مس ايران ركب زلون مرخب اب عالم لخاو اب زلو كلمات نمقصصارن اتن زابيا دما هاريمون متحلن اب مدلوات كم زخونه تصبتيبوم بريزيدنت امريكا دونالد جي ترامب اب كباب مصابو هرمز طرح زيكونس امل عالم زنقسقسانه ايران مرخب بمولان بسراويت امريكا اب تحت قصصر نخوعلا كابزب زحلفه دما اتن زابيا مرخب سراويت امريكا هاريمون قطحلن نمغبار زخل تزاز كم زهابو ذا وول ستريت جورنال زصبصب خوينو از دما ادماس نايت خوينات كامت ابو هرمز ناملا كلمات عالم زسفحيو تباهيللهم رويترز زرغحو صبصاب كم زملاختون تدا خوينو يونايتد ستيتس از وفري ناملا عالم نمسفح وطينا لا يبلم كاب بحري فارس وصاي ناي ايران ندادي زغعزا مراخب كمون نيران دغاف زغونا مسارح خوينات صعانا مراخب مولو بمولو علاما كتغبر يايبل ازينا امريكا وطن سراويت ايران امص ابو هرمز زلو مقصصار نحيل بممصون تمالون ابو زحات مراخب نقدي متقعت مرادن سيعيبو فولي اقلبو توهيبو عليلم منستري غدات وصا ايران وشمت عرب نناي نقد ترافيك مولو بمولو كفوتيو مبالم سيعيبو بريزيدنت دونالد جي ترامب نتسقمتي نيدومو ولا كواتنبرو غندما 24 ساعات ابزي مل غزي وشتي داغماي مصابو بهرمز تعاتيم اب ايران تهران مدبر غيرو نا الجزيره زصبصب غازيطنيا كاب كبابي مصابو هرمز تعذبو كم زصبصبو انتدا خوينو سممع مقراس تخسي امريت ولا كواتهالو امص ابو هرمز زلو وطرغنا بزسمبد كنتات قصيلا على يبلم بزي مخنيات ايرانن يونايتد ستيتسن حجون تفاتيتنالوا غندما بمتقعت زيكونس بمقصصارن صلوا بمحدارن ببعلتو اب بحر بزكايد وطري كبل غليصو يركبالهم ايران ابتناي ماي مسمر حاله مقصصار زرغي حالا ابناي مراخب غعزو زورده از غدب يونايتد ستيتس ابلعل ودبات ايران نزوردتو ناي بحر غدم اصفاو غبره ملسي كم زخونون يغلص ايران امريكا غبات حسالا كتبل كم زنقفتو نافليطلم تمالي كلتاناي نقد مراخبه بتمصابو كحلفا بزفتنا لوان توخسي كم زتخفتنون صبصيبو يركبالهم لوم دما بمصابو هرمز كحلفا زفتنا كلتاناي هند مراخب نقدي بحيلتات ايران توخسي كم زتخفتن ندحريت نخملسا كم زتغبرنيو حابيرو زركب زلم بزعبا زغداي هندي قطعا كم زسمعتيو تصبصيبو زلم حلوا سورا ايران بمصابو هرمز كحلفا زفتنا مراخب بانا بستو جلابو انا ملسيو نهرمز عطي وزركب
ኣብ ከባቢ እቲ ገማግም ባሕሪ ኣብ ዘለው በዓታት ብምሕባእ ኣብዝሓ ካብ ዘንጀላቡ ሰራዊት ኣሜሪካ ኣብ ልዕሊ ሓይሊ ባሕሪ ኢራን ካብ ዝፈነዎ መጥቃዕቲ ከተርፋ ከም ዝኽኣላ እውን ተገሊጹ ዘሎ ወጥርታት ኣዝዩ እናተጋደደ ኣብ ዝኸደሉ እዋን ኣሜሪካ ንቐጻሊ ኩናት እናተደለወት ኣብ ትርከበሉን ኣብ ኢስላማባድ ሎም ክካየድ እዩ ዝተባሃለ ናይ ኣሜሪካን ኢራንን ዝርርብ ሰላም ብዘሎ ከቢድ ወጥሪ ምክንያት ከይተኸየደ ተሪፍሎም እቲ ስምምዕ ምቁራጽ ተኽሲ ሕጂ ብኣጻብዕቲ ዝቁጸሩ 2 መዓልታት ጥራሕ ዋላ እኳ ተተረፎም ግን ድማ ብዛዕባ ዝርርብ ሰላም ዝተባሃለ ነገር ክሳብ ሕጂ የለን ኣፈኛ ፓርላማ ኢራን መሐመድ ባገር ቃሊባፊ ትማል ምሸት ኣብ ዝሃቦ መግለጺ ጸላኢ ዝለዓለ ናይ ገንዘብን ኣጽዋርን ሃብቲ ዋላ እኳ ተሃለዎ እስላማዊት ሪፐብሊክ ኢራን ግና ልዑል ናይ ኩናት ስትራቴጂ ብምትግባር ጸላእታ ንድሕሪት ክትደፍኦም ክኢላያ ክብሉ ተዛሪቦም ኣለው ኣብ ቀጻሊ እውን ኢራን ንዝኽፈታ ዝኾነ ይኹን ኩናትን ፕሬዚዳንት ዶናልድ ጄ ትራምፕ ከምቲ ዝተሓነይዎ ኣብ መላእ ዓለም ኣብ ዝርከባ ናይ ኢራን መራኽብ ክነውሪዳ ኢና ንዝበልዎ መጥቃዕትን ኢራን ዝገደደ ጥፍኣት ንምውራድ ተዳልያላ ክብሉ እውን ኣስፍሊጦም ኣለው ብናይ ኢራን ቴሌቪዥን ሙሉእ ለይቲ ክመሓላለፍ ዝሓደረ ናይ ቃሊባፊ መጠንቀቕታ ጸላትና ብዘጋግን ዘገርምን ናይ ውግእ ስትራቴጂና ገጢምናዮም ክብልዮም ተሰሚዖም ዘለው ቃሊባፊ እንትዛረቡ ናይ ጸላእትና ድኽመት ኣብ ሃብቲ ደይኮነስ ኣብ ስትራቴጂ ነይሩ ክብሉ እውን ተሰሚዖም ኣለው ጸላኢ ገንዘብን ሃብቲ ነይርዎ ግን ድማ ብስትራቴጂ ኣይተንቀሳቐሰን ክብሉ እውን ኣፍሊጦም ኣለው ቃሊባፊ ብምውሳኽ ዩናይትድ ስቴትስ ዝለዓለ ወታደራዊ ሓይሊ ልምድን ሃብትን ከም ዘለዋ ብምእማን ግን ድማ ኩናት ብወታደራዊ ብዝሕን ገንዘብን ጥራሕ ክትዕወተሉ ኣይክትክእልን ድሕሪ ምባሎም እስላማዊት ሪፐብሊክ ኢራን ግና ኣዝዩ ረቂቕ ናይ ኩናት ስትራቴጂ ተጠቒማ ብምውጋእ ጸላእያ ንድሕሪት ደፍያ ተዓዊታ ክትወፅእ ክኢላ ክብሉ ተዛሪቦም ኣለው ብወታደራዊ ሓይሊ ሰብ ዩናይትድ ስቴትስ ኣይንበልፃን ዝበሉ ቃሊባፊ ዝበለጸ ገንዘብ መሳርሒ ሃብቲ ከም ዘለዋ ዓለም ብምሉእ ዝፈልጦ ሓቂ ብዝብል ቃሊባፊ ብዛዕባ ሰራዊት ዩናይትድ ስቴትስ ዝተዛረቡ ኮይኖም ኮይኑ ግና ኣጽዋር ዓወት ኣየረጋግጸልካን እዩ ብዝብል ብምግላጽ ናይ ኢራን ዓወት ስትራቴጂካዊ ብልሒ ከም ዝነበረ እውን ኣረድዮም ኢራን ምቁራጽ ተኽሲ ዝተቐበለት ኣሜሪካ ሕቶኣ ምስ ተቐበለት ከም ዝኾነ ቃሊባፍ ብምርግጋጽ ናይ ሃገርና ምስላት ምሕያል ቀንዲ ዕላማና ከም ዝኾነ ክፈልጡ ይግባእ ኣብ መዳይ ዲፕሎማሲ እውን ምንም ዓይነት ኢድ መሃብ ኣይክህሉን ክብሉ ኣፍሊጦም ኣለው ጸላኢ ብወታደራዊ ሓይሊ ድሌቱ ኣብ ልዕሊ ህዝቢ ኢራን ከውርድ ብዘይምኽኣሉ ብዝሃቦ ናይ ግዜ ገደብ ጽልዋ ክሕድር ብዘይምኽኣሉን ከምኡውን ሓይልታት ኢራን ኣብ ዓውዲ ኩናት ጸኒዖም ደው ምባሎም ዝተዓዘበ በዚ ዝተፈላለየ ሃገራት ኣቢሉ መልእኽታት ከም ዝሰደደ ዘፍለጡ ቃሊባፊ ንኩናት ኮነ ንሰላም ደልዋቲና ዝመጸና ብኣገባቡ ክንምልሶ ኢና ኢሎም ኣለው ፕሬዚዳንት ኣሜሪካ ዶናልድ ጄ ትራምፕ ኣብ ስምምዕ ተበፂሑ ዝበልዎ ጉዳይ ሓሶት እዩ ብዝብል ድሕሪ መግላጾም ምንም ዓይነት ስምምዕ ዝተበጽሐሉ ጉዳይ የለን ክብሉ እውን ኣፍሊጦም ይርከቡ ኣለው እዚ ከምዚ ኢሉ እንከሎ ፕሬዚዳንት ኣሜሪካ ዶናልድ ጄ ትራምፕ ኣብ ማሕበራዊ መራኸቢታቶም ትሩዝ ሶሻል ኣብ ዝዘርግሖ መግለጺ እስራኤል ዓባይ መሻርክቲ ኣሜሪካ ክብሉን ኢዶም ኣለው እቶም ፕሬዚዳንት ኣብ ዝሃብዎ መግለጺ ሰባት ንእስራኤል ይፍተውዋ ይጽልዋ ንሳ ዝዓበየት ማሓዛ ኣሜሪካ ምዃና ኣመስኪራያ ክብሉ ተሰሚዖም ኣለው ወሲኾም ድማ ቆራጽነት እስራኤል ኣብ ዝገለጹሉ እዋን ተባዓት ቆራጽ እሙናት በላሕትን እዮም ዘይከም ካልኦት ኣብ እዋን ግጭት ጽቕጥን ሓቀኛ ነብሶም ዘርእዩ ኣካላት እስራኤላውያን ኣበርቲዖም ዝቃለሱን ከመይ ገይሮም ከም ዝዕወቱን ዝፈልጥዮም ክብሉ እውን ኣውጆም ኣለው ፕሬዚዳንት ትራምፕ ዝሃብሉ መግለጺ ትኽክለኛ ምኽንያቱ እኳ እንተዘይተፈልጠም ምክትል ፕሬዚዳንት ኣሜሪካ ነበር ካማላ ሃሪስ ቀዳማይ ሚኒስትር እስራኤል ቤንጃሚን ኔታንያሁ ንኣሜሪካ ምስ ኢራን ናብ ዘይተደለየ ኩናት ኣትየምዋ ክብላም ድሕሪ ምኽሳሰን ድሕሪ ቁሩብ ግዜ ዝወፀ እዩ ምክትል ፕሬዚዳንት ኣሜሪካ ነበር ካማላ ሃሪስ ፕሬዚዳንት ኣሜሪካ ዶናልድ ጄ ትራምፕ አንጻር ድሌት ኣሜሪካውያን እስራኤል ብዝገበረትሎም ድፊት ምስ ኢራን ናብ ኩናት ተመሪሖም ከም ዝኣተውየን ገሊጸን ካማላ ሃሪስ ኣብ ዲትሮይት ኣብ ዝተኻየደ ምትእኽኻብ ገንዘብ ሰልፊ ዲሞክራት ኣብ ዝሃብኦ መግለጺ ትራምፕ ናብ ኩናት ኣትዮም ኣለው ቢቢ ኔታንያሁ ድማዮም ናብዚ ኩናት ጎቲቶምዎም እዚ ብንጹር ንግበሮ ብምባል ንቀዳማይ ሚኒስትር እስራኤል ብስሞም ወቂሰን ኣለዋ ትራምፕ ህዝቢ ኣሜሪካ ኣብ ዘይደልዮ ኩናት ብምእታው ንህይወት ወታደራት ኣሜሪካ ኣብ ሓደጋ ከም ዘእተውን ወሲኸን ሓቢረን ኣለዋ በአንጻሩ ቀዳማይ ሚኒስትር እስራኤል ቤንጃሚን ኔታንያሁ ኣሜሪካ ንኣሜሪካ ምስ ኢራን ናብ ኩናት ትጎታላ ዝብል ክሲ በተደጋጋሚ ከነጽጉ ይራኣዩ ኔታንያሁ ነዚ ክሲ ናይ ሓሶት ዜና ዝበልዎ ኮይኖም ፕሬዚዳንት ትራምፕ ድማ ንኣሜሪካ ጽቡቕ ዝበልዎ መሰረታዊ ውሳነታት ከም ዝወሰድዮም ዝገልጹ እዚ ከምዚ ኢሉ እንከሎም ምስ ኢራን ዝምድና ኣለዎ ዝተባሃለ ጉጅለ ኣብ ከተማ ለንደን ኣብ ልዕሊ ሓደ ትካል ኣይሁድ ዝጥቀሙሉ ዝነበረ ህንጻ ብባርዕ ሓዊ ዝተፈጸመ መጥቃዕቲ ሓላፍነት ከም ዝወሰደ ተገሊጹ እዚ ኣብ ከባቢ
ሄንዶን ዝርከብ ህንፃ ትማል መጥቃዕቲ ኣብ ዝወረደሉ እዋን ገና ምልክት ትካል ትምህርቲ ኣይሁድ ፊቸርስ ሒዙ ነይሩ። በቲ መጥቃዕቲ ዝተጎድአ ሰብ ከምዘይለውን ተገሊጹሎም። ብመሰረት ጋዜጣ ዘ ታይምስ ሓረኻት ኣሻብ አልያሚን አልኢስላሚ ዝተብሃለ ምስ ኢራን ርክብ ዘለዎ ጉጅለ ሓላፍነት ናይቲ መጥቃዕቲ ከም ዝወሰደ ተገሊጹሎም። ፖሊስ ብሪጣንያ እዚ ጉጅለ ንሓይልታት ጸጥታ ኢራን መሸፈኒ ድያ ኣይኮነን ይምርምር ከም ዘለውን እታ ጋዜጣ ወሲኻ ሓቢራላ። ሓደ ምንጪ ጸጥታ ብሪጣንያ ነታ ጋዜጣ ኣብ ዝሃቦ ሓበሬታ እቲ ጉጅለ ኣብ ቀረባ እዋን ኣብ ለንደን ዘካየዶ ተኸታታሊ መጥቃዕቲ ንኣይሁድ ዝዓለመ ስነ ኣእምሮኣዊ ውግእ ምዃኑ ሓቢሩ። እቲ ጉጅለ ሓደገኛታት ንጥረ ነገራት ዝፀዓና ሰብ ኣልቦ ነፈርቲ ኣብ ልዕሊ ኤምባሲ እስራኤል መጥቃዕቲ ከም ዝፈጸማ ኣብ ማሕበራዊ መራኸቢታት ድሕሪ ምግላጹ ፖሊስ ብሪጣንያ ዝሓለፈ ዓርቢ ኣብቲ ኤምባሲ ንዝተፈጥረ ስጋታት ጸጥታ የምርምር ከም ዘሎ ይገሊጹ። እቲ ጉጅለ ትማል ረቡዕ ኣብ ጥቕኡ ኣብ ዝርከብ ከባቢ ፊንቺሊ ኣብ ዝርከብ ምኹራብ ዘጋጠመ ባርዕ ሓውን ሓላፍነት ወሲድሎም። ዕላማ መጥቃዕታት እቲ ጉጅለ በዚ ዘይተዛዘመ ኮይኑ ትማል ረቡዕ ምሸት ኣብ ኣብያተ ጽሕፈት ናይቲ ሓላፍነት ዝወሰደ መራሕቲ ሃይማኖት ኢራን ብትሪ ዝነቅፍ ትካል ሚድያ ፋርስ ኢራን ኢንተርናሽናል ተደርቢዩ። ኣብ መወዳእታ ዝሓለፈ ወርሒ መጋቢት ኣብ ሰሜን ለንደን ጎልደርስ ግሪን ዝርከባ 4 ኣምቡላንስ ማሕበረሰብ ኣይሁድ ባርዕ ሓዊ እውን ኣጋጢሞ ነይሩ። ተመሳሳሊ ጉጅለ ኣብ ቤልጅየምን ሆላንድን ንዝፍጸም ተመሳሳሊ መጥቃዕቲ ሓላፍነት ከም ዝወሰደ እውን ይግለጽ። እምበኣር ክቡራት ተዓዘብቲ ነዚ እዋን ዝደልናይ ሓበሬታ ዝመስል ነይሩ። ብኻሊእ ዜና እስካዕ ንረኸብ ሰላም።